Yes, yes. جيجي عاركي Go on, Kubram. أرى wo جيجي عاركي كيدغما نا إسياس كيدغما أورا جاي تهابو أب حاتيات كي تخصص أب سماي قدف جيجي قدف أبي قدف زوم من ساعة تدنادر أوكي أنا كبرهم الحرت سمعنا خون كتلواني حنتي أب فيسبوك حنتي صحفت لهم جمجامكا نسخة كما يتريا نعايق من السليدلة سمعنا تلاقون عادة سيكو إيرترا إلو زاتو أبزناي بيج ناي فيسبوك سي أنت يبلا له مسيلك هزبي إيرترا عدي با هزبي إيرترا عدي حامو خشتي هزباو جنبار هزبي إيرترا غيروه هزباو جنبار دما يفنطحو قالو يبلا له إزي با خمسة قادا لاي نعخا خميتريو ساقم يتريو نزي كم تقرأ لا حدا كلاي كله حجي زب سعزي بويانة تتحيزوا له زب بهالمريتنا إسقى كما أوزنا بركة هم كلاتنا مايتي بحيلو ويانا دو ولا سي بتنقلاتنا مرحتي أبانت زنزنوبرو مرحتنا زتلقس مريتي تولو مايت بحيلو تتحيزوا ميلكاري خاطئا من الحرتنا دي عنو كبرهم استتعيزوا له لولاو مريت إرترا ويانا كله استتعزه لولاو مريتنا بحيل تتحيزوا الكاري خاطئا من والاس بزي أفلطو حزب هاجر تحادي كلهم الويانا الكاري خاطئا من كلت يعني أنت نحطناتي تيجي. أوكي. تبو أبتي ناي مريتنا إيرترا تحيزوا له بفلات دي بزي فلات ويس بوتادراو قدنا تسعير ناس ولاس دايما دايل كان زبال حطوي بقى نتزنا برا كونتات من باطرا يزدد نقدفو نتزنا برا كونتات كلنا تنوق تخايدا استخايدا من بابن يزدد سنة حده اتي مس إثيوبيا استخايدا وق حزبي إيرترا أيفولتون يزوق زي منجس إيرترا أيفولتون يزوق زي بايتو تأكيبون وق نخيد أيبلن اتوق زأززو إسياس وجو فيليبوسيوم لذو وق استسمع معلو ويكاز قبروه اتن مريت حدي جنزلوه كم تعقدي مزول خايب بمعراب وجن زنبرو أنا أين بركون بزح كدفر عيدلنا كن أبقى خنبرو بتصوتي أزاز تحيلي أزاز بطلاني وق كم عينة دراما رئينا عين فلت النام زمان كم عينة دراما رئينا عين فلت مغنياتو وق كاي تجبره وحكلو زلقوا بطاطات يزبزح سراويت إثيوبياس بجنبار مليقو خفلا سراويتات بدي حرام كانتينو مئاتي تزبزح نرقونا وإيتا أي تواجن سراويت كاب سجى ملون زمت بعلم حلفتو أما درشة أنتي تدريب نيرو فيليبوس ديبيا عزيزلو أتي ديبيا خجبر إساس منفلت اللي كان ديبيا بعليكو زي سراويت وسائلوه إساس أبلاشوه زبلو تسمع إذا خمزيلو نهالو غلو كال أطبيق زفلتو مالتيو أنتي ممرح ماتيو سراويت إثيوبيا أمون غرنن أفعبتن بأير ولد أوريد سلودلو حدا برجيت نعون متفا ثلاثة برجيت سلودلو يلوت إزازي بإساس نفرت غيدن دردي بني نبتوتا دبدبات وايلن ولا حانت يلا شو أبدي جيزي فيليبوس كمي كون خيل إلو أبكباب خرن زنبورو حيلتا سديدو نتخباب تفتشو ولا حانتي ترخبن إذا تزازي مليون أتينا اللوازبل كاب إسياس زوجة ممرحي نيرو بقطة تحيلا إيركا خاب إسياس متيوم يوم كيدوم دبدبا كيدوم مالتي نسراويت إرتران من مقال إسياس زقبرو تبابي نيرو زيادة نخدفا أتوباتات إسياس purposely هيبوهم بمدى هيبوهم نسان تدعي هيبوهم أمريتهم كوف تدعي لهم
ውዕል እንድሕር ተወዲኡ ኢሳያስ ክጸንሕ ከም ዘይክእል ፈልጥ እዩ ብመሰረቱ እውን ባድመ መዋግዒት ጠንቂ ናይ ውግእ ክትከውን ኣይትኽእልን እያ ኣብ 1995 ኣብ መንጎ ህዝባዊ ግንባርን ወያነን 94 ዲገለ ግጭት ዝመፀ ብናይ ባድመ ዝኣክል ብኤርትራ ቆሪፀን ዝኣትዋ ዝነበራ ናይ ሕወሓት ናይ መጓዓዝያ ኩሉ ምግቦም ስንቆም ሓገዛቶም ናይ ረድኤትን ናይ ገለመለን ተዓጪ ነይሩ እቲ ናይ ሽግር ናይ ባድመ ተባሂሉ ኣብ መጨረሻ ኣብ መንጎ ክልቲኡ መሪሕነታት ዝተኻይዱ ለማ ኣመሓዳሪ ምዕራብ ተክላይ ሃብቲ ስላሴ ኣዛዚ ምዕራብ ነቲ ኣብቲ ከባቢ ዝነበረ ህዝብን ሰራዊትን ባህልን ኣዳልዮም ስዋን ኣብዑርን ሓሪዶም ጽምብል ገይሮም ንጉሶም መሪቆም ፀሓዮም ኣብሪቆም መሬት ናይ ወያነ ለም ሂቦሞም ኢሳያስ እዚኣ ዝገበራ ነታ ናይ ትማሊ ውግእ መበገሱ ክትኮኑ ኣብ ህላዊ ውጊ ኢሳያስ ዝነብር ኣብ ውግእ እንድሕር ዘይተገይሩ ኣብ ኤርትራ ፍልሊ እንድሕር ዘይመፅኡ ኣብ ኤርትራ ሰባት ክቐትል ዝኽእለሉ ምክንያት ድሕር ዘይፈጢሩ ኣብ ኤርትራ ኢሳያስ ኩሉ ኣይክእልን እዩ ኩሉ ስለ ዘይክእል ኩሉ ግዜ ዝተጠልጠለ ነገር ገዲፍ እዩ ዝኸይድ ሽዑ ነትሕቶ ይልዕሎ ሓደ ስለዚ እዚ ብመደብ ዝተገድፈ ኢለ ዝኣምን ነዚ ብመደብ ንራእዮ ንኤርትራ ከመይ ቆራርሳ ሓንሽ ረይዎ ሓንሽ ብምንም ተኣምር መሬት ናይ ኤርትራ እዩ ሓንሽ ውግእ ክካየድ ከሎ ኣዛዚ ግንባር ኣይፈልጥኒ ኢሳያስ መፅኡ ምስ ኣዛዚ ክፍለ ሰራዊት ተዘራሪቡ እቲ መጥቃዕቲ ገይሩ ባይቶ ይፈልጥ ህዝቢ ይፈልጥ መከላኸሊ ሚኒስተር ኣይፈልጥ ገለ ይፈልጥ ከይዱ ይታውግ ጀሚርዋ ኣብ መጨረሻ ኣብ ኣህጉራዊ ቤት ፍርዲ በቲ ጻሕጋር ኣካይዱ ከይተረፈ ኢና ተሳዒርና 35 ሚልዮን ዶላር ከፊሎም የመን ንጠበቓ ንጉቦን ንገለመለን ኣውፅኦም እዩ ዝበሃል ኣብ መጨረሻ ብይን ተበይኑ መሬት ናይ ኤርትራ ሓንሽ የመን ተዋሂቡ ኢሳያስ ምንም ኣይመሰሎን ኣቀላመጠ ይቆ ተመሊስኩም ረኸብዎ እቲ ውድብ እቲ ኣህጉራዊ ቤት ፍርዲ ጓኒና እቲ ተወሲኑ ዘሎ ውሳኔ ሕጊ ዓለም ኮይንና እኳ እንተቀበልናዮ እቲ ጉዳይ ቀሲልና እናረኻኽበሉ ቀሲልና እንሪኦን ክኸውን ተበይን እንዲሁ መሊስና ውግእ ናብ የመን ከእጥወና ስለዚ ኢሳያስ ብዛዕባ እዛ ኤርትራ ትበሃል ጉዳይ ክንዲ ፍረጣብ ሕሳባት ስለ ዘይብሉ መሬታ ኣይግድሶ ሰባ ኣይግድሶ ኢሳያስ ዘገድሶ ከምኡ ናይ ምንነት ቅልውላው ብዘለዎም ሰባት ኤርትራ ከተዕለቕልቕ ስለ ዝኾነ ቃዩ ስጋዕ ንሕና ንመጻሉ ንገትፈሉ ዝነበርና ግዜ ብጫ ካርድ ዝወስዱ ዝነበሩ 500 ናቕፋን ወርሒ ከፊሎም ዝቕመጡ ዝነበሩ ተጋሩ ሎም ዕላዊ ንኤርትራ መንነት ተዋሂብዎም እቶም ንዱባይን ንገለመለን ዝነግዱ እቶም ስራሕ ኣብ ኤርትራ ስራሕ እንድሕር መፂ ዝሰርሕ ሰብ የለን ኩሉ ኣብ ሽንጭሮታት ተቐሚጡ ኣሎ ብቦጠለኑ ቦጠለና ኣብ ሽንጭሮታት ፈሓቢሉ ኣሎ ኣይፈሪ ኣይምርዖ ኣይተስክር ኣይቀብር ኣይሰርሕ እገብር ዘሎ ኸኣቶም ተጋርዮም እዚኦም ከዓ ፈተው ጽሉ ግዜን ከይከደን ብዙሓት ደቂ ኣንስትዮ ኤርትራውያን ካብኦም ይወልዳ ኣለዋ ኢሳያስ እዚ ብመደብ ዝገብሮ ዘሎ ነገር እዩ ለዚ ብኸንድያ ታንኪዩ ክንቅፅል ኢና ፈንቅል ድሕሪ ፈንቅል ሓደ ሰብ ነይሩ ኣለኹ ዶ هو ኣለኻ ፈንቅል ሓደ ሰብ ነይሩ ቀይሕ ተላዒሉሉ ድሕሪኻ ማይኩ ግን ስለዘይ ኣሰራ ብገመት ነጢራቱ ሞተሬላ ኢሉ ኣትዩ ዘሎ ዛክትሊ ሞተሬላ ኢሉ ኣትዩ ዘሎ ድሕሪ እዩ ሓፋብል ሞተሬላ ሓግዘክ هو ኢትካ ሓፋብል ስነ ስርዓት ግበር በላኻ ነታ ማይክ ናትካ هو كنا الحلال مسود حاولنا عن الحلال فنقل جون اوكي رايت اسمع لكم مش انا اسمع لكم اوكي السلامات كلكم مجمرتا سلامات انا انتي قبل زدلي مجمرتا قرب ابتا ني عسب قرب كيت رسعه كم حاجز كبكا منتان ابتي ني عسب انا قرب كنقو زخل 7 تليو مالت مناجايو اتناي جنبار سليا نسو كنقو يفوتو مالتي انا ونرسيون كابتا ابو اتيد نوركو ابتا صرغيا انيرا مالتي صرتان كوينه تا صرغيا اتخو مس 19 7 حدا نيرا مالتي اجي انتاي أو
ኣገልግሎት ስጋ ዝኣክሎ ተደማሲሱ እታ ቦታ ከዓ መፀውዒታ ነይራ ከይትርስዓ ምእንታን ንሳቶም ቶም ወያኔ ኣይሞኮር ተሞኮረ ብለዋ ነይሮም ንሕና ከዓ እንታይ ንብላ ነርና ነታ ቦታ ኣያሃድም ኣያሃጅም እያ ነይራ እታ ቦታ ኩናት ቅድሚ ምጅማሩ ግን ፅቡቅ ኣለካ እዚ ስርዓት ንዓይ እውን ከምዝናትካ ረኣዳ እዩ ዘለኒ ኩናት ቅድሚ ምጅማሩ እቲ ቦታ ኣነ ትውግእ ብመደብ ተኸፊተ እየ ዝብል ኣጋሃቢሉ እውን ሂብዎም እየ ዝብል ንምንታይ ከምኡ ዓይነት ኣረኣያ ስለ ዘለኒ ድሓን ዋላ ድሓር ኣብቲ ርእይቶ ክገልፆ እየ ሕቶይ ግን ናባኻ ክመፅእ እየ ሕጂ ክልተ ነገር ክሓተካ እየ መስፉንን ኣድሓኖምን ኢልካ ኣድሓኖም መምህር ዘውዴ ባዕሉ እንታይ ኢሉ ገሊፅዎ ነድሓኖም ኣብቲ ናይ መንካዕሲ ኣድሓኖም ይንቢብዎ ኢልዎ ገሊፅዎ ኣድሓኖም ይንቢብዎ ነቲ ናይ መንካዕ ኢሉ ገሊፅዎ ኣብዛ ሰዓት እዚኣ ግን ኣድሓኖም ንርእሱ ምስ ስብሓት ኤፍሬም ይራኸብ እዩ ኣብዚ ዲሲ ዝረኸቦ ሰባት ኣለዉ ዓዲል ባእሲ ዝገበሩ ምስኡ ከዓ ካብቲ ውድብ ኣለዉ ማለት እዩ ከም በዓል ተወልደ ማለት እዩ ተወልደ ዝበሃሉ ረኺቦሞ ምስ ስብሓት ኤፍሬም ክራኸብ ብፊት ንፊት ክዛረብ እንከሎ ዝተርኢ ሕጂ እቲ ናታቶም ኣዘራርባ እቲ ናይ መንካዕ ኣበገስቲ ስለ ዝነበሩ ነቲ ናይ መንካዕ ዘይምግላፆም ኮይኑ ይስማዓኒ ድሓር ከዓኒ እቲ እዞም ሰባት እዚኣቶም ካብቲ ስርዓት ኣይተፈላለዩን እየ ዝብል ኣነ ናይቲ ስርዓት ኣካላት እዮም ኢለ ይቐምጥ ነዚኣ ከመይ ክትትርያ ክልቲኦም ጥራሕ ዘይኮኑ ብምልኦም ቶም መሪሕነት ናይቲ ሰልፊ ብምልኦም መፅኦም ዘለዉ ኣብዚ ደገ ላዕለዎት ሓለፍቲ ናይቲ ሰልፊ ስለ ዝነበሩ ማዕረ እሰያ ስለ ዝሕተቱ እዞም ሰባት እዚኣቶም ኣካል ናይቶም ሕጊ ይኣምን ኣነ ንስኻ እንታይ እምነት ኣለካ ብልዕሊ እዚኦም ካልአይቲ ከዓ ክነገረካ ብታ ናይ ኢትዮጵያ ዝገለፅካያ ከዓኒ ኣድሓኖም ዝገይሩ ኣለካ ኢትዮጵያ ኸ ብሓቂ ይደልይዎ ነይሮም ድዮም ነቲ ለውጢ ኣብቲ እዋንቲ ሕጂ እቲ ስለ ዘረባ ኣይኮናን ክንዘራረብ ኣብ ዝሓለፈ እዋን ባዕሉ እቲ ጠቅላይ ሚኒስተር እንታይ ኢሉ ኣቆሚጡ ኢልካ መሲልካ ምስ ኤርትራ ዝፀንሐና ፖሊሲ ኖ ዎር ኖ ፒስ ብፖሊሲ መንገዲ ኢሉካ ፖሊሲ ማለት መንግስቲ ተኣኪቡ ዘዘቆ እዩ ምስ ኤርትራ ዝነበረና ፖሊሲ ኖ ዎር ኖ ፒስ እዩ ሕጂ ካብዚ ክልተ ግዜ ወሪደ ኣነ ወሪደ ድፋዕ ንድፋዕ ከይደ ሪኦ እየ ከዓ ትፀገም ንባይታ ዘቃልስ ባይታ የለን ብጀካዞም ትፅውዖም ዘለካ መሪሕነት ከዓኒ ምናልባት ኣቦ ወንበር ጥራሕ ይጥዑይ ዝፅዋዕ እምበር ብድሕሪ ቦወንበራት ዘለዉ ከዓ ኣይረኣዩን እዮም ብድሕሪ ቦወንበራት ዘለዉ ከዓኒ ኩሎም ገበን ዘለዎም እዮም ብደም ዝሕተቱ እዮም ኩሎም መብዛሕትኦም ምልሻ ስርናይ ዝነበሩ እዮም እዚኣቶም ከዓኒ ሰብን ሂወትን ዘጥፍኡ ኣብ ኤርትራ እዮም እዚኣቶም ተሓቢኦምሉ እዮም ዘለዉ ነቲ ደንበ ተቃውሞ እምበር ይቃለሱ ኣለዉ ኢለ ኣነ ይኣምን ኢነ ሕጂ ነዚአን ፈላሊኻ ረኣየን ፖሊሲ ናይ ኢትዮጵያን እንደገና ኣብቲ ባይታ ናይ ኢትዮጵያ ዘለዉ ናይ ብሓቂ ተቃለስቲ ድዮም ሰብ ወንጀል እዮም እብል ኣለኹ ኣነ እንድሕር ብልክዕ ትፈልጦም ኮንካ ነዚአን ክልቴን ኣራቂቅካ ክትምልሰለይ ተንኪዩ ኦኬ ኣብታ ናይ መንካዕ ናይ ኣድሓኖም ዝበልካያ ዘይትፈልጦ ነገር ምዝራብ ኣፀጋሚ እዩ ኣነ ዘይፈልጦ ነገር ክዛረብ ኣይደፍርኒ ግን ሓደ ነገር ከዓ ክቕምጠልካ ይደሊ መንካዕሲ እቲ ምንቅስቃስ ምስ ኣረጋግኣት ትሕቲ ቁፅሮም ምስ እተውዎ ሞት ይፈረዱ ኖ ይተኣሰሩ ምሕረት ይገብረሎም ኣብ ብዙሕ ምግምማዕ ነይሩ ኣብዚኣ ኢሳያስ ዝወሰዳ ስጉምትላ ንሕና እዚኦም ኣብዚ ዘለና ሞት ይፈረዱ ይመሓሩ ገለ ክንብል ኣይንኽእል ኢና እዚ ናይ ሕጊ ጉዳይ ኢሉ እዚ ናይ ሕጊ ጉዳይ እዩ ኣብ መንጎናሲ ናይ ሕጊ ምሁር ኣለና ዶ እቲ ናይ ምሁር ሕጊ እንተደኣ ሃሊና ሓገዝ ክህበና ይኽእል እዩ ኢሉ ሓቲቱ ኣድሓኖም ኣሎ ተባሂሉ ኣድሓኖም ተፀዊዑ መፅኡ ኣድሓኖም ቀዳማይ ዲ ካልኣይ ዓመት ናይ ሕጊ ትምህርቲ ወሲዱ ነይሩ መስለኒ ኣድሓኖም እንታይ ይፍርዶም ኢሎም ሓቲቶም እቲ ኩነታት ናይ መንካዕ እንታይ እዩ ኣድሓኖም ሓንቲ ተቐሚጥሎም ኣብ ውድብ ህዝባዊ ግንባር
ኣውራጃው ፍልሊ ዝገበረ ሞት ፍርዲ ይብል ኢሉ ሰሎ ምንታይ ከም ፀውዕኩም ኢልዎ እዚኣትና ኣለና ኣድሓኖም ብዛዕባ ኣብ መንካዕ ንኸይዛረብ ካብ ዝሕዝኦ ሓንቲ እየን ተባሂሉ ምስ ወላ ኣለው ኣብ ፓልቶካ ይኣቱ ኣብ ገለ ይኣቱ ስቕ ዝበሉ ነባራት ተጋደልቲ ኣለው ዘቐምጥዎ ዘረባ እዩ ማለት እዩ ዘይሕለፍ ዘረባ ናይ ካብ ህዝባዊ ግንባር ዝመፁ ኣብ ኣመራርሓ ዝነበሩ ኩሎም እንተሪእናዮም መጀመርያ ናይ ድርጅት ኣፈታታሕ ሽግር ዘለዎም ወይስ ናይ ፖለቲካ ፍልልይ ዘለዎም ወይስ እቲ ኣብ ትሕቲ ኢሳያስ ከለዉ ዝእተወሎም ኣውራጃዊ ሕማም ዘለዎም ወይስ ዕሱባት ገና ናቱ ፍቅር ዘይወድኡ ድዮም ኣብዚ ኢኻ ትመቃቀል ልብኻ ማለት እዩ فتلك بتي الكاجن أقمت الكهاية كاب جي 15 تمحيرو سلام نابرون نابرادقون نابرهيوتون زمر حسب وما أجي 15 زنبرة كم من قدا إسياس عملتو كنبر ما بعلي بوقعي كاب تسدده بمسمس ህዝባዊ ግንባር እንተገና ዲሞክራሲያዊ ጌርና ከኖም ጾይና ለዚህና ንቃለስ እንደም ዝብሉ በምስምስ ህዝባዊ ግንባር አገልግሎት ነትፈዓት ከመሃብ ጦጦ አይብሉ በአውራጃ ራይም ተፋላለዮም ዘሎ ሕጂ ኣብዚ ኩላትና ዓይና ፈቲሕና ክንርኢ ኣለና ኣድሓኖም ኣኮሎ ግዘታይ መስፍን ሓማሴናይ መንሃት ብሎ ዝናይ ዩኒቨርሲቲ መንሽሙ ዝነበረ እንደብራ منشمو في نورة عند برهان يقلد بحثر وطايو إذن سبات زيهم أكسلس تخورنا اعتقامي تمالو لن نتوسو يقصقص له نو نحن مسا أكلو زتاي لنا ندي نو نحن سروتاي لنا ندي نو نحن حماسينا لدي نو أزي متصاوتي نمنتاي تقادل يزباهم بارك زي تتقعهم لا አይተጸጉዑም ተጋይት ባጉምባር ምክንያቱ ከምቲ አቀዲመ መጀመሪያ ግዜ ዘተንባክልኩ እቲ ተጋዳላይ ኢሉ ዘሎ መገዲ ስለ ዝተኸለ ኣብዚ ፓርቶካትን ኣብዚ መዛረቢ ብዙሓትን ስለ ዝፅረፍን ዝዋረድን ዘሎ ዳሃን ቀሲሎም ስጋዕ ዝበስሉ ስጋዕ ዝኹም ንግደፎም ኢሉ ኢሉ ዘሎ ተጋዳላይ ማዓት ምስትራት ሒዙ ስቕ ኢሉ ዘሎ ተጋዳላይ ምክንያቱ ተፀርፈሎ ዝተዋረደሎ ጅግንነቱ ዝተነወረሎ ናይ ሓርበኝነት ምልክቱ ናይ ውጦቱ ደቂ ህዝቢ ስዋዓት ወረቃቅቶም ዝነደደሎ ሽፍታ ተባሂሉሎ ኣሉድ ሸራሙጥ የንተባ ትውድብ ሰው እዚ ተጋዳላይ ጽግዕ ኢሉ ክርኢ ስቕ ኢሉሎ ግን መዓልቱን ግዜኡን ሓልዩን ስመፀ ከብርሆ እዩ እዞም ሰባት እዚኦም ግን ተጋዳላይ ህዝባዊ ግንባር ዝነበረ መዓት ተስፋ ዝገበረሎም ካብኦም ርሒቑሎ መገዲ ዓመት ካብ ናቶም ናይ ህግደፍ ኣገልግሎት ንላዕሊ ክሳዕ ሕጂ ዝገበርዎ የለን ንቃልሲ ንህዝቢ ኤርትራ ይጠቅም ንለውጢ ኢሎም ዝቀመጥዎ የለን ስለዚ በቲ በልበቲ ኣገልግሎቶም ነቲ ስርዓት ይህብለው ኣገልግሎቱ ነቲ ስርዓት ዝሃበ ድማ ኩሉ ግዜ ፀረ ሰላም ፀረ ምርግጋን ፀረ ዕብየትን ህዝቢ ኤርትራዊ ኣይግድሶም ምብታን መንእሰይ ኤርትራ ምክንያቱ ሃገር ትበርስ እንዳበረሰብ ንሶም ኣብ ምፍልላይ ክነብሩ ካብ መረፁ ተጋደልቲ ዝነበሩ ንህዝቢና ንቃለስ ዝብሉ ዝነበሩ እሞ ንዒና ንቃለስ ይጅቡን ዝብሉ ሃገር ተቕሊላ እናበረሰት ከላ ምን ኢሳያስ ከለ ይኽብልካ ዘይክእሉ ኣብ ኩሉ ነጥቢ ዘይሰማምዑ ስለዚ ካብ ኣገልግሎት ናይ ስርዓት ምሃብ ንላዕሊ ኣይረኣናሎምን ኣብ ምብታን እዮም ተሰሊፎም ካልኦቶም ኣብ ደንበ ተቃውሞ ዘሎ ኩለንተን ደንበ ተቃውሞ ብምልኦም ሓደ ብሓደ ይፈልጦም እየ ኣብዚ ክህወገልን ገበነኛን ዘይገበነኛን ዝብል ኣካል ክህሉ ኣለዎ ኣነ ክኸስስ ንስኻ ክትከስስ ኣነ ክኽሰስ ንስኻ ክትክሰስ ጥራይቲ ክፉት መገዲ ዝግደፈልና ኣብ ኣዲስ ኣበባ ኣብ ዝተገበረ ኣኼባ ንገለ መራሕቲ
ንመንእሰይ እውን ዝፀረፉ ነይሮም ንሃዳም መንእሰይ ኢሎም ኣብ ዝተፀረፉሉ ተኣኪብና እውን ናብቲ ኣኼባ ከይድና ንሓደ ሓላፊ ማለት ከተተንብሆ ዘይትደሊ ነገር እኳ ሓደ ግዜ ስዕረካ እዩ ዝቐመጥናሉ ነገር ነይሩ ትማሊ ተጋላ ሓርነት ኤርትራ ተደፊኡን ሱዳን ሰኣተወ አንጻር ህዝባዊ ግንባር ጠጠው ንምባል ኣብ ኣኼባ ናይ ኣዋሳ ንመንግስቱ ሃይለ ማርያም ምልክት ጅግንነቱ ዝኾነ ናይ ደቀምን ዓመር ሴፍ ቦሞ ሙሉእ ዕጥቂ ዕጥቁ ብድሕሪ መስመር ንህዝባዊ ግንባር እንተጋዳላይ ህዝባዊ ግንባር ናይ ምግቡ ናይ መካይኑ ናይ ውጉኣቱ ዝንቀሳቀስ ተጋዳላይ ፈንጂ ዝቆርቡ ዝነበሩ ተቃወምቲ ባሂሎም ኣብሉ ከምኡ ኮሓስኻት ባሂሉ ተነግረሎ ኣብ ኣፉ ሽዑ ተዛሪብናዮ ዋጭ ኮይኑ ተኣኺባ ተዘሪቡ ማለት እዩ ሕጂ ከምዚታት ከም ዘሎ ርዱ እዩ ኣይነ ፍረድ ግን ምክንያቱ መፈላለይ ኮይኑ እዩ ዝቀትለና ዘሎ ጽባሕ ንግሆ ከነርክበሉ ኢና ብዕድመው ናይ ርክብሉ ንኾኑ ምናልባት እዚኣ ክነብሩላ ነዛ ጫካ እዚኣ ክሕብኡላ ንክነብሩ ግን ክመርጥዋ ክእሉ እዮም ኣብዚ ተሃዊኽና እነውፅኦም ዘረባታት ንጽባሕ ንግሆ ተጠሪፍና ንኸይቃለስ ፈንጂታት ካብ ዝኾኑና ዘለው ነገራት ስለ ዝኾኑ ነዚኦም ብፍላይ ኣብ ውሽጢ ነቲ ህዝባዊ ግንባር ዝነበረ ምሕረት ኣይንገብርን እቲ ብናይ ተጋድላ ሓርነት ዝነበረ ግን ዝተጻረየ ሓበሬታን ንጹር ዝኾነ ነገራትን ክሳዕ ዘይረኸብና ጓሲኻዮም እንዳኣላለኻ ምሕላፍን ጽባሕ ንግሆ ከዓ ኣብ ዝግባእ ኣብ መጋባእያ ምቕማጦምን እዩ እንታ ኣብ ንጉባኤ ናይ ኣዋሳ ንምብፃሕ ናይ ሃገራዊ ጉባኤ ኮንፈረንስ ተኽረንስ ዋዕላ ነይሩ እዚ ሓይልታት እዚ ዓብ ገበን ፈፂሙ ኣብ ኢትዮጵያ ኮይኑ ግን ተቃውሞ በፂሕዎስ ፈሺሉ ማለት እዩ እንታይ ዝብል ነይሩ እቲ ኣብ ቅድሚት ዝነበረ ሰለስተ ሰባት እዮም ነቲ ኣኼባ ዝመርሕዎ ዝነበሩ ሰለስቲኦም ሙስሊም እዮም ማለት እዩ ሓደ ካብኦም በሽር ኢስሓቅ እዩ ካብ ዓረብኛ ናብ ትግርኛ ዝትርጉም ዝነበረ ሕጊ ከነውፅእ ኣለና እቲ ሕጊ ከዓ ቀንዲ ክኸውን ዘለዎ እቲ ካብ 1961 ክሳብ 1981 ዝነበረ ግፍዕታት ግዚኡ በሊዑ ኣኪሙ ተረሲዑ ናብ ካልእ መድረክ ስለ ዝተሰጋግርና በቃ ይቕረ ይፍታሕ ጌርና ክንፈትሖ እቲ ካብ 71 ክሳብ ሕጂ ዝኸይድ ዘሎ ግፍዕታት ግን ብምሉኡ ይቕፅል ስለ ዘሎ ኣብ ቤት ፍርዲ ክነእትዎ ንብረት ህዝባዊ ግንባር ዝበሃል ድማ ጠቕላላ ተሃጊሩ ንብረት ህዝቢ ኤርትራ ክኸውን ንብረት መንግስቲ ኤርትራ ናብቲ ነሰጋግሮ መንግስቲ ክነረክቦ እተን ውድባት ናይ ተቃወምቲ ግን ንብረተን ናይ ውልቂ ንብረተን ኮይኑ ክቅፅል ኢሎም ኣቐሚጦሞ ኣብ ለስተ ዓበይቲ ነገራት ተኸሲቶም ማለት እዩ ሕጊ ከቐምጥዎ ኣብ ዝተዛለውሉ ሽዑ ተቃውሞ ጀሚርና መጀመርያ ብሄራዊ ወፅዓን ሃይማኖታዊ ወፅዓን ከም ቀዳማይ ረቋሒ ተቐሚጡ ካብ ተቐመጠ መጀመርያ ንስኹም ሰለስተ ኣብ ቅድሚት ዘለኹም ሰለስቲኹም ሙስሊም ኢኹም እዋ ብትግርኛ ተወፂዕና ክትብሉ ዘለኹም እወ ኣብዚ ገዛ ግን ብዓዲኡ ማጆሪቲ ትግርኛ እዩ ኣብ ኤርትራ ሓደ ትግርኛ ብቅድሚት የለን ብዓረብ ተዛሪብኩም እንደገና ካልእ እስላማይ ናብ ትግርኛ ይግልብጠልና ኣሎ ትግርኛ ዝተማህረ እንግሊዝን ዓረብን ኣቀላጢፉ ክዛረብ ዝኽእል የሎን እዩ ዝገዛ ስለዚ ንስኹም ክትመርሑ ኣይትኽእሉን ንኹም ይቀየርቲ ብቅድሚት ዘሎ ተባሂሉ ዕግርግር ኮይኑ ኣብ መጨረሻ ንሱ ከም ዝቕየር ተገይሩ ኣብዚ ጉዳይ እዚ ኣነ ፂረ ክነግረኩም ሕሩይ ተላ ጥራዩ ኣብዚ መስመር እዚ ቁኑዕ መርገፂ ሒዙ ዝወፀ ሕሩይ ተላ ትክክል ኣሎ እዚ ጉዳይ ዝበለ ኣብ ሰለስቲኡ መርገፂ እቲ ህዝባዊ ግንባር ንቤት ፍርዲ ክቐርብ እቲ ናይ ሓርነት ዝነበረ ከዓኒ ዕሽሽ ክበሃል ዝተባሃለ ድማ ንሱ ናቕጥ ተቐሚጡ ጠጠው ከኣቢልናዮ ንዑ ምክንያቱ እቲ ብ1961 ክሳብ 71 ምፍላይ ናይ ህዝባዊ ግንባር ዝነበረ ግፍዒ ተረሲዑ ግዜ በሊዑ ሓሊፊ ዝበሎ ኣደመን ተቆኒና ኣደመን ክትላፀ ሓደ ኣደመን ተቆኒና ኣደመን ክትላፀ ካልኣይ እቲ ህዝባዊ ግንባር ዝፈፀሞ ግፍዒ ስጋዓት ዝፍፅሞ ዘሎ ንቤት ፍርዲ ንኢሳያስ ከነቕርቦ ከለና ኣብ ተጋድላ ሓርነት ተፈፂሙ ዝበሃል ቅድሚ ኢሳያስ ግፍዒ እውን ንቤት ፍርዲ ክቐርብ ኣለዎ ንሕና ግን ከም መርገፂ ኣብ ሃገርና ምሕረታዊ ኣገባብ ቀልጢፎም እኳ ኣብዚ ግዜ እዚ ህግደት ምስ ብፀቱ ኩሉ ነገር ገዲፍና ኣለና መገዲ ከነማዓ ይቕረ ይፍታሕ ይገበር ተባሂሉ እንተዝትሞ ናይ ብቕረ ፍታሕ ተዝመፅእ ዝበለፀ ምኾነልና ነይሩ ግን ዝቕየር ስለ ዘይኮነ
يغرى يفتحلن كلكم تتححزكم قدم إسياس بيت فرد زخدو عبد جزالو تبعيل تزريب له إذا أتي نايتهم إليت التحساسبان أسيح زوازلو بهزبا ومبارز موت يخونو بتقال لحرمة إرتراز موت يخونو هذا قال أتي إثيوبيا قتك على استخيل يا بيتا إثيوبيا بيتا مقال زي كخوني خيل لي أي نقالتي زبي إرتراز بها إذا أقدم له جراكم هو لا أنا أيبلني أنا جنا إذا حطوا زينا كنا تكرر لي لزامن أبدي حطوا زينا قدي خنا تطفي إننا نأمن مريحنا تزباقهم بارسي أين العلو خمان مغنيات تقولي فرصوة يتقعد أخلو نحن نزق ألسيز خنقتصل تطوى بيلنا زلو نقر انتايو كنا لالي ألنا ألالينا كنك ألس ألنا أنقوي نسخاتكم منسي أنا خمان تمام تقالي لدخي مخايفكم كألس دلوية بزح سب دلوي أمو إذا كوني إذا أبي تبقى دلتي أنا هو لا قبلك دانيا يكون بقبو نقم قمو اتشجر الدم بتعوضيو اتشجر بتوكيا إذن رأيو إذن يمرمرزي نصر مرجع فلتاتي هالونا دحرو مجدنا لنصر نيسا بزمولخون بزموطن مجد قاسخون كود عينينا نحن مجد قاسنا كنا نصر لنا معات فتلتاتي بتخلنا زلو معات جمدي بتخلنا زلو أمو بولدات جمدات بتخلو نزت بتخلنا زلو جمدات كم يجرنا هن الله قبلنا دحري ناتنا تكون أزحته وعيد تتبايلو لعل حموش مئة شيء حسب تسديد الله أبي تبقى 200 قليش حلو دفعت وتريجي أنا قدمي حموش عامة يمتى 200 قليش حلو أبتدا ما عليها زي يقولوا له كإسرائيل كنا قالس نازل ما يقول أوروبا أنا أمريكا كنا قالس نازل ما عليها زي يقولوا السبع له تود هزبك كنا قالس مسمار ينتأذب له نازل مسمار إذا ما يجير كاي كنا نبزي أتذكرنا أنت خدنا يحيش يبلا قال يأتي هزب إرترا قالوا دخومي له حماقي ده زبله حزب تتصرف للوط زي تدالوه سنة بسبي حزب أي تصرفني أبقون علم حزب تتصرف أي فلتني إساس رأي زريفه فجر حزبي بالإساس مسته أبو عشان مرك فجر حزبي بال بديك إساس تراسب تحتي صلون ون حزب أي تصرفني الذي مس حزب إرترا مصرف أدليكم حزب إرترا أبكبديد مسجد دليل أتجلو لومي كباري كنت قاعد مقبار سب لبوتاتنا تقعيتو برلا زخول خبر زغل من سي زي في حد تاريخ هذا الله ثلاث سمعت اربع سمعت غوبتا تقع توع ويكا كبابيو دحري احادو زي هالين زقبرل زقعتلن مقابر سينا لو اديتاتنا نبوتاتنا سو كابزن من نغافينا كنسرحن كنزاتن كنزراربن زلنا يقول زي رسم رؤيتي كم دي مثل يغني لنا نحطها ثانك يو غاشانا كنت تسلنا مالتي عرفتي ابزد لك غزي ساعات 10:55 بقواتا ترانا اوروبا مالتي برلين تايم لك غزي حبرنا ناي 5 دقيقه مايك سيتي كروكس تاع تقبر كنقصل جن حساب حبريتا وي تحبرنا ابريغا زلهم موتوريلا نركامو الموتوريلا حجي قيح كان لالكا حاونا موتوريلا اي ثينك انتو يسلف نترنا بلف مايك مونغو غاشا اوكي لستقال كبرى احواتنا حتتي حطوكم من دحر حصر بالكم اقربكم غاشاون حصر زبله مرسون كملس يخل كابت حطوكم تقربوا دلكم اسون يقدد الله انت حبيت تغاغي سفح زبله مرسخل كما غيركم بالانس بروا حرايدو كبرى حتتي حراي ثانك يو موتوريلا لخا دحر زي تملس حدا حدات الله ابريغا زي تملس حتون الله قلبلو سلو امونغو خنقرقرو مينا ريغا خا اذا انا بلكم الله قالكم اب قمت كنت وينا غون موتوريلا اوكي ثانك يو الله خدو هلو الله خدو اوكي ثانك يو حاونا خبرهم مقع እግዚአብሔር بسلام كابزقول فتنتات تفعات بسلام اوصاك كاز خبرت كوت انا عد خلا نصنت تمصخيت كاز اتخايا خلايتي موت نسا زبرت تعت قال ياكو انت بتيكو صاز خيل خينو يريو
ካብታ ናይ ናጽነት ኢልካ ዝወጻእካላ ዓዲ ምእሳር ብሰላም ምውጻእካ ንእግዚአብሔር ምስጋና ኩኖ ናተይ ሕቶ እንታይ ይመስለካ እቲ ኩነታት ናይ ዓዲ ኋላ ዝነበርኩሞ ከም ዛንታ ጥራሕ እዩ ሕልፍ ዝብል እምበር ክሳብ ክንደይ ሰባት ነርኩም በዓል መን ነርኩም መን እንታይ ዓይነት ሓላፍነት ዝነበሮም ሰባት ነሮም ድሓር ከዓ ካብዚኦም ኩሎም ሰባት ክንደይ ሰብ ድሒኖም ኣለዉ ወይ ከዓ ቶም ኣብቲ እስር ቤት ከዓ ብግፍዒ ዝጠፍኡ ከማን ኣይሰኣኑን እዮም ስለዚ ቀንዲ መፍትሒኩም ከማን ከም ሰብ ጀነራል ክሪኦ ከሎ ታኹናት ክትውላዕ ስለ ዝኾነት ናብ ታኹናት ጠቢሶም ብክተርፉ ከም ስዋኣት ወይ ከዓ ብኸጥፉኹም መደብ ገይሮም ከም ዘለኹም ይዝረብ ሕጂ ካብቶም ኣብኡ ዝነበሩ እሱራት ከዓ ሎሚ ከም በዓል ሊንጎ ከም በዓል ወዲ ተኹል ከዓ ኣክበር መዳኸርቲ ናይቲ ጉዳይ ኮይኖም ካልእ ሰብ ለው ምእንትኦም ዛዕቦኦም ዝዛረብ ዝነበረ ተጋዳላይ ከዓ ሕጂ በንጻሩ ይጠፍእ ኣሎ ሕጂ ብቁጽሪ በሽማት እንታይ ይመስሉ ቶም ሰባት በዓል መን እዮም ዳክንደዮም ከመዮም ኣበይ ጠፊኦም ትዝክሮን ንሕራሎሲ ምክንያቱ ወላ ካብቲ ኩናት ወጽኦም ከማን ድሕሪኡ ዝተኣስሩን ኣይሰኣኑን እዮም ሕጂ እቲ ዝነበርኩሞ ህይወት እንታይ ይመስል እዞም ሎሚ ዝለኽብጡ ዘለው ኣብኡ ዝነበሩ ሰባት ከዓ ከም ዝቀሊል ዝነበረ ወይ ከዓ ስዒልካ ሕጋዊ ማእሰርቲ ከም ዝነበረ ኣምሲሎም ዝዛረቡሲ ትኹነታት ናይቲ ዓዲ ናይ ዓዲ ኋላ ዝነበረት ሱራትን ወይ ከዓ ቶም ኣብ ካልእ ናቕፋ ከባቢ ከይዶም ዝጠፍኡ ከዓ በዓል መን እዮም ብንጹር ተትሕብር እቲ ሰብ ምተረድኦ ምክንያቱ ከምዚ በቃ ኣድማ ገይሮም ተኣሲሮም ንሓርካት መንግስቲ ምሕረት ገይርሎም ኢላ ተባሂሉ ብጣዕሚ ፎኩስ ዓይነት ገይሩ ዘሎ ሰብ ግን መንነትኩም ንምሕሳስ ህይወትኩም ንምጥፋእ ዝተገብረ ውዲት ብጣዕሚ ከቢድ እዩ ሓንቲ እዚኣ ሕቶ ያላትኒ መን እዮም እንታዮም ከመዮም ኣበለው ብኸመይ ካልኦት ብዘይካቶም ዝተፈትሑ ከተም ካልኦት ብኸመይ ጠፊኦም ኣብታ ናይ ዓዲ ኋላ ከዓ ደጊመ ከዘክረካ ዘሊ ብጀካቶም ናይ ኣድማ እሱራት ካብ ሙሉእ ኤሪትራ ከዓ ተተኣርዮም ዝተኣስሩ ሰባት ስለ ዝነበሩ ምስቶም ሲቪል ከመይ ነይሩ ህይወትኩም እንታይ ዓይነት ምክንያታት ዝነበሮም እዮም ቶም ሲቪላውያን ኣብኡ ዝእሰሩ ዝነበሩ እንታይ ዓይነት ግፍዒ ከዓ ይወርዶም ነይሩ ቴንኪዩ ኸይን ወሓልካ እንኳዕ ከዓ ብሰላም ወፂኻ ከምዚ ንፋስ ዱንያ ክትስተንፍስ ኢልካ ካልኣይ ግዜ ተፈጠርካ ኮይኑ ይስማዓኒ ቴንኪዩ ኦኬ እቲ ኣብዚ ብዙሕ ድር ዝብለካ ነገራት እዚ ናይ 1993 ኣድማ ዝነበረ ብዙሕ ድር ዝብሉ ነገራት ኣለው ምክንያቱ ምስ ገለ ናይቲ ኣድማ ዝነበሩ መራኸቢና ምስ ገለ ኣለውና ነዲ ኣብቲ ሃገራዊ ድሕነት እውን ዝፈልጦም ሰባት እውን ኣለው ኣብዚ ኣትላንታ እውን ኣብዚ ቀረባ ግዜ ምስ ሓደ ተጋዳላይ ዝነበረ ቀረባ ናብቲ ቤት ፅሕፈት ኢሳያስ ናይ ሃገራዊ ድሕነት ናይ ትስልያ ኮይኑ ንዕልል ኢና ንራኸብ እንታይ እዮም ዝብሉ ኣዝዩ በሊሕ ነገር ኣለዎ ናይ 93 ኣድማ እቲ ንሕና እንፈልጦ ብግርህነትና እንኸዶም እቲ ዝተኻየደ ነገር ኣለዎ ዝብሉ ሰባት ኣለው እንታይ እዩ ኢሳያስ እንታይ ገይሩ ይብሉ ንናይ ተጋደልቲ ክብሪ ኣብ ልዕሊ ሕብረተሰብ ንምውራድን በታ ሓደ መዳይ ድማ ንዘድልይዎ ሰባት ንምጥፋእን ኣብ ኣዝዩ ኣፀጋሚ ናይ ረፈረንደም ሰዓት እተን ናዕቢ ይገብራ እየን ተባሂለን ዝፍለጣ ሃብታት ናብአን ስለያ ብምስታት እቲ ናዕቢ ከም ዝለዓል ባዕሉ እዩ ገይርዎ ዝብሉ ሓፈሻዊ ርእቶታት ኣሎ ባዕሉ ኣበጊስዎ ሶ እቲ ህዝቢ ኣብ ግዜ ናጽነትናን ኣብ ግዜ በዓልናን ኣብ ግዜ ሓርነትናን ናጽነትናን ከምዚ ገይሮም ኢሉ እቲ ናብቲ ተጋዳላይ ዝነበሮም ኣመለኻኽታት ህዝቢ እንዳዳኸመ ይኸይድ ስለ ዝነበረ ንምድኻም ናይ መጀመርያ ስራሕ ሰሪሕዎ ዝብሉ ሓቅነቱ ማዕረ ክንደይ ብዙሕ ክስታይ ገብሮን ካልእ እቲ
ተተጨውዩ ከቀባሃዱ ዝተወስደ ተጋዳላይ ናብ ናይ ኣድማ እስራት መጀመርያ እኒ እምባትካላ ዲያ እምባትካላ ትበሃል እምባትካላ ያመስለና እምባትካላ ኢና ተኣኪብና እቲ ናይ ሓይሊ ባሕሪ ዘለዎ ኣብኡ ኢና ተኣኪብና ኣብኡ ልዕሊ 500 ሰብ እዩ እስር መፅዩ ኣብ ነፍሲ ወከፍ ሓንቲ ክፍሊ 15 ሰብ ነርና ማለት እዩ ኣብ ነፍሲ ወከፍ ገዛ ካብቶም 15 ኮይና ተቐሚጥናሉ ዝነበርና ካብ ነፍሲ ወከፍ ገዛ ካብ 5 ክሳብ 7 ዝኾኑ ናፃ ተባሂሎም ናብ 4 ወርሒ ከባቢ ናብቲ ገዛ ኣብ እምባትካላ ጌርና ናፃ ተባሂሎም ኣብ ውሽጢ እተን 4 ወርሒ ናፃ ወፅኦም ማለት እዩ ኣብቲ ኣድማ ዝነበሩን ከምቲ ኩሉ ተኣሲሩ ዝተረፈ ተዛረቡን ዝኾኑን ተጋደልቲ እዮም እዚኦም ካብ 5 ሰዓት 7 ዝኾነ ኣብ ነፍሲ ወከፍ ካሜራ ኣትዮም ዝነበሩ ልኡኻት ነቲ ሰብ ዝከታተሉ ተባሂሎም ዝተላእኩ እምበር ሓቀኛ ክፍቲ ዘይምንባሮም ይፍለጥ ማለት እዩ ድሕሪኡ ኣብ 131 ሰብ ኢና ፀሪና እዞም 131 ሰብ ንዓዲ ኋላ ኣብተን ናይ ኣሓ መመላለሲ ማርሸዲስ ሓፂን ዘለዎም ብኣንቢሮም ወሲዶምና እቲ ገዛ እስር ቤት መሪቱ ፀኒሕና ኣድናዮ ፈታ ኣብኡ ኣቲና 131 ሰብ ኣብ ሓንቲ ገዛ እታ ሓንቲ ገዛ ልክዕ ከም ዝሪጋ ወሰን ደቂስናስ ኣይመላእናያን ኣብ ገዛ እዩ 131 ሰብ ነርና ነዞም 131 ሰብ ዝተወሰነ ግዜ ብሓን ሳብ ምስ ገበርና እንደገና ናብ ክልተ ካሜራ ክንቀይረኩም ኢና ኢሎም ሽም ዝርዝር ኣውፂኦም ማዕ ዕግርግር ኮይኑ ማዕ ዘረባታት ኮይኑ በቃ ትእዛዝ ይመፅና ኢሉ ፈላለዩምና ብጣዕሚ ኣብ ሕማቕ ስምዒት ወዲቕና ማለት እዩ ከም ምምቕቃልና ንባዕሉ ጎዳእ ነገር ነይሩ ድሕሪኦም ከዓ ጨንቢሮምና ማለት እዩ ኣብዚ ኣብ ውሽጥና ሽዑኡ ዘረባታት መፅዩ ወይ ካብዚ ገዛ ወይ ካብቲ ገዛ እስራት ይሳና ግን ብኦም ተላኢኾም ዝኣተው ሕሱባት ስለ ዘሎ ክንጥንቃቕ ኣለና ዝብል ነና ዝኣምኖ ኣብ ምዝርራብ ነይሩ ማለት እዩ ዘይርስዓ ከምዚ ብቀዳማይ ዝበልኩ ኣነ ሊንጎ ወዲ ትኹል ያሬድ ዝብሎ ዘካርያስ ኣዚን ሰልጠነ من يودي حدا كنت شمنت نيرنا مقرسنا بمقرسنا نفعل مالتي مقرسنا نيرنا أنا مسلم قريبة مصوت خل قريبة أبو يزفلت كابتن مقرسنا حنت تزربة كاب زيد لنا زربة كنت لنا تبر حنس أوجه بحريو كل نجر سبب أمنا نحدو نتذكر أشي مالتي إذا خمديلو إنها لو ጉዳይና ሓቲትና ማለት እዩ መጀመርያ ጉዳይኩም ሒዝዎ ዘሎ ሚኒስትር ምክልኻል ኢሎምና ንሚኒስትር ምክልኻል 131 ደብዳቤ ሰዲድና ሚኒስትር ምክልኻል መልሲ ሂቡ ኣነ ናትኩም ማእሰርቲ ሓላፍነት ኣይወስድኒ ኣነ ኣይፈልጦን ኢሉ ቤት ማእሰርቲ ጉዳያት ቤት ማእሰርቲ ኤርትራ ሒዝዎ ዘሎ ኢሎም እንደገና ናብኡ 131 ደብዳቤ ሰዲደን ኣብኡ ከም ተኣሰርኩም ኣብኡ ፅንሑ ተባሂሉ ነበር ኣነ ዝፈልጦ የብለይን ጉዳይኩም ሃገራዊ ድሕነት ሒዝዎ ዘሎ ተባሂሉ እንደገና ናብ ሃገራዊ ድሕነት 131 ደብዳቤ ተሰዲዱ ንሱኻ ኣነ ዝብሎ ዘለኹም ዝፈልጦ የብለይን ፖሊስ ኤርትራ ክኾኑ ክእልዮም ተባሂሉ ናብ ፖሊስ ኤርትራ ከዓ እንደገና 131 ደብዳቤ ተላኢኹ ኣብ መጨረሻ ፖሊስ ኤርትራ እዚ ጉዳይኩም ኮንኩ ቤት ፅሕፈት ፕሬዚደንት ኢሉ ቤት ፅሕፈት ፕሬዚደንት ከዓ ዝፈልጦ የብለይን እንደገና ተኣድማ ናይ ቅሜት ኣድማ ይተኻይዱ ቅሜት ኣድማ ምስተኻየደ ምስ ቀፀለ ማለት ናብ ሕማቕ ኩነታት ይኸይድ ስለ ዝነበረ ሰንበት ምስ ህዝቢ እውን ንራኸብ ስለ ዝነበርና ካቶሊክ ቤተክርስትያን እውን ኮበርታ ምግቢ ገለመለ ኮምታት ይሰድድ ስለ ዝነበረ ሰንበት እውን ይከታተል ስለ ዝነበረ ሓደ ሰንበት ሙሉእ ስድራ ቤት ከም ዘይንቅበል ከም ዘይንወፅእ ጌርና ሓፂናዮ ኣይተወፀን ሽዑኡ ካብ ቤት ፅሕፈት ፕሬዚደንት መዝብል ደብዳቤ መፂና እቲ ደብዳቤ ኣንቢቦ ተሓላፊ ቤት ማእሰርቲ ክሳዕ ሕጂ ኣብኡ ተኣሲርኩም ምህላኩም ቤት ፅሕፈት ፕሬዚደንት ኣይፈልጥን እዩ ሕጂ ግን ጉዳይኩም ብቐጥታ ፀብፃብኩም ሓቲቱ ኣብዚ ሓፂር ግዜ መልሲ ክህበኩም ይብልና ኦኬ ፅቡቅ መልሲ እዩ
ሞቱን ولا حنتي ማለት ከባብቲ ቤት ማእሰርቲ ሓደ ተጋዳላይ ካብቲ ቤት ማእሰርቲ ሻዕሞት ትበልጾ ሃይም ጾስቃይ ካብቲ ኣብኡ ትሳቀ ወላ ዓመት ትኹን ሞት ሓይሽ ካብ ስቃይ ዝኸፍ የለን ካብ ጭንቀት ስድራኻ ወለል ተብል ብጾትካ ተድክም ኣብኡ በፂሖም ዝመፁ ተጋደልቲ ኣሲሮም ገለመለም ዓከል በትበት እዩ ሞት እዩ ኻት ምን anyway መጨረሻ ኣነ ሓሚምና በሓለዋ ነስመራን ኸይድ ማለት እዩ ሊንጎን ወድ ተኽሉን ሃይቲ ካይጋደ ወድ ተኽሉ ግጸኛ ይኮንኩን ሊንጎ ኣብ ሓኪ ወዲ መን ዝብሎ ኸኣኒ ሓደ ተጋዳላይ ሓሚሞም ኣብኡ ነይሮም ኣነ ኣብ ሕቆይ መውጋእቲ ኣለኒ ሕጂ ኩዕሶ ክንጻወት ከለና ሕማቕ ዋደቃ ወዲቀ ፓራላይዝ ኮይኑ ጋሬ ማለት እዩ ፓራላይዝ ኮይኑ ማለት ኣታስፈጆ ተናኺፋ ካብኡ ነስመራ ተላእኸ ኣትስመራ ተላእኸ ኣብ ዝነበር ኩሉ ግዜ እቲ ውሳኔ ኣብ ዓብዱኻላ ተዋሂቡ 42 ሰባት ሞት ፍርዲ ይብል ግን ውድብ ህዝባዊ ኣቕንኡ ማለት ትዝናእሰ ኣካል ማለት ብዕድመ ማለት ዕድመኹም ኣግምት ብምእታው ገለመለ ምክንያታት ብዙሕ ተቐሚጡ ምሕረት ተገይርልካሎ ተባሂሉ ኣነ ሕጂ ካብቶም ኣብቲ ሰዓት እዚኣ ሞት ተፈሪዶም ምሕረት ተዋሃቡ ግን ኣስመራ ኣብ መንሽሜ ዘሎ መካነ ህወት እየ ዘለኹ ማለት እዩ ስለዚ ኣነ ኣይፈለጥኩን እዚ ዝበልኩኻ ወደባይ ዝበሃል ንመንሽም መፂኒ ናብቲ ሕክምና ሓቲቱ ከኣቱ ብክንደይ መከራር ፊጎሞ በቃ ምሕረት ተገይርልካሎ ትወፅኢኻ صباح توت سلز هون كان سبيا كان الناس ميت هو نسب بيت سب عارف حاجاتي تعمل زلنا ماشي انا خا ماشي اشعو تاع عفان ماكينه حاجاتني حزحز نبتي حلافي بيت صحفه قدات اسر بيت ارترا زبحال شامبل سولومون زبحال تطويع خيده كبرم يلو حتيت نشمكا كبرم صح هو مامات فريد كلا يزارفون تاي مامات يليو أبتي ترابيزة خلت شقط الله ثم ليش يحنيني بدي في المخيم شقط أقول له مامات فريد كان ناس كنت شقط كأقول له كعنت فتن إلى بوش تيسير غلط فتن هذه إلى صغيرة تسبيه بحراي مسيو بناء سنتك نبرك كادر مخانك أبو دلك فقري ዝነበረካ ሓላፍነት ዝነበረካ ስለ ሃገራዊ ፍቅርካ ውድብካ ተኣምን ዶ ገለመለ ምሕረት ተገይርልካሎ ተባሂለ ተፈኒ ሕጂ ካብዞም 42 እቶም 20 ርፍቲ ኣይሎምና ለቶም 22 ምስ መሰሎም ወጽ ማለት እዩ 10000 ወሲዶም ወረቀት ሓርበኛ ወሲዶም እቶም 20 ግን ኩልና ሲና ተገርመኩም عدل أجات أم خوين نمبر كلتا دك عد قيح تقفيفهم ناشنال سيرفيس كوزلو نهاجراوي أقولقولات مساو توسيدهم هاجرا أقولقولات فتشيما مع واحدهم حتى زم عمتينهم هاجرا أقولقولات فتشيما من دجنا سلازي 230 حدن سبينا 230 حدن سب من يوم إلى كقومتهم حجي عبد الجزيزي ما رجاري آيت نيشن حزاتهم شو أغربي ود መንግስቲ ኤርትራ ምክንያቱ እቱ ዕላት ተፈራሪሙ ስለ ዝነበረ እዚ ንሕና ኣብ ውድብ ሕብራት ሃገራት ሽመይ ተሓቲተ ነጊረዮም ገለመለ ኣብኡ ተረኺቡ ነይሩ ከይዘይ ክሰርሕ ከለኹ ማለት ክርከብ ይከኣል እዩ ነዚ ንምርካቡ ብዙሕ ፀገም ኣይኮነን ሽሞም ምንም ኣብያ ያለው ገለ ኮለና ከምዚያ መስለኒ እንድሕሪ ተንሕቶኻ ረኺበየን ኮይነ حلو ما نسأل وصعت كده thank you كبار عرفت الحر الله دليها 5 minutes 10 minutes يمكن يقول قال قد عرفك كان خلينا خبر ناك هيجي الله او حسك الله اوكي مجمرة سلام قاش على جزيه صبغ استمر حتى بزل مسكانه هيقرب كحل فايده لنا يقول كله تناخيف كان لها حجي
قرب فليز ولا حتى حتىك كلت حتوتات actually فحنتي قدم تغدا لا يكون لغنا 76 كم زهون كان يشتيكم زلها عم تسلف كا قله تقولوا زحرف كا تمكرو بزعبو حتى كان جنرال نعها بيرسونال زيكون نعها مسلو تغادلتي بزح حلو سبات سي زم تغادلتي سي سوق لهم علامات زي يقول لهم كمزي قداي كوينهم يوم سلفوا نيرهم الامر فيجن ينبروا من زبل كستات نسمو ساعة عم تقال لا يفتو وان تسي من دا حد قالسني كان تاني علامات كان تاني رأينات كان يصبح يرتراتا هيوت قاعد الفلا تقادل المركزي كنت انت عينت فيتشر اريترا تحسن يركا هذا قادلتي دا حنتيا تخليتي ما افتجمر كل هذا زبلكايو الكاسي عفتنا تسعن ثلاثه من كسقاس تحجي تزربل النبركا እቲ ከምቲ ብዙሓት ዝብሎ ሲ ትሕቶ ናይቶም ምንቅስቃስ ናይ ደሞዝ ሕቶ ጥራሕ ኣይኮነን ካልእ ሕቶታት ፖለቲካል ሕቶታት ነይርዎ ኢሉ ተስዓን ሓደን ዝጀመረ ንሓር ምልስ ኢልካ ድማ ኣብቲ ሕቶ ናትኩም ሲ ኢሳያስ ዝቕረበልና ኢኹም ትብሉ ነይርኩም እሞ ናትኩም ኣረኣእያ ብዛዕባ ኢሳያስ እንታይ ነይሩ ኣብቲ እዋን እቲ ሲ ኢሳያስ ናትኩም ሽግግር ክፈትሕ ኢልኩም ኣሚንኩም ሲ ንኢሳያስ ኣሚንኩም ዲኹም نتم قالت تخصو نيركم ويس كمي انا خردان ايكلين ويس نتي اساسي كمتي بزحات تغادلتي نايتي ودب سي كمزي تعميتم كمزي كتر امنت زنبرم وي يو نو اساس راح يجينا زبال بزحات كمزي تاشمو زرب بخمو امينكم ودخم اساسي كمتي اكيبو خفتي بوتاتات حزكم زنبركم كاب ايربورت خف قال لي اكو أبشيجورو لكم لكم كلهم at that point انتهى نيرتناتكم تاشمو ناي بحق اساس فتحكم اسالكم لكم امينكم مودهم ويس تقريكم يا حمزه كل حتى تملس لي اندحر كيلكا ثانك يو مايك فري اوكي اتيا مالتي كتغادل كلا خاص تنبركا راس انتهى نيرو بلا بقول بزح كتاغبرلك تقمني بوغناي جن كلنا تقادلت حدا عينت التحساسبا نيرنا الى امنني معناته ني وساني مصاصاناس راينا وساني بتغزيتي اتناي كدمر كله اتناي كومونيزم ريت عالم افريقيا أزي تبرعي خونه ايديولوجي نيرو تا ايديولوجيتي محبرنات مالتي حتر زبله يساوي حبرتسب مهنات مالتي بقى اب تحتي جنت تحت المنግስተ ሰማያት ዘሎ ጸጋዩ ይዝብል እንታይ እንዳይም ኮ ኣብነት ነዚ ዝመክስብሉስ ታይ ማሕበርነት ስሲ ሕፅር ዝበለ ብኸመይ ትገልጾ ኢልካ ሓተን ኩላህነቶም አበይት ሰባት ማሕበርነት ማለት ወዲ ሰባት ደቅ ሰባት ጸባ ጸጊቦም ጸባ ንኣግራብ ከማይ ግስትሄሉ ስርዓት ቁጠባ የምዝብልها እቲኦም እዚ አይዶ ማርክስ ለና ክልስ ሐሳብ ያኔ በቤት መሰውራት ይዘ ማለት ካብ 13 ዓመተይ በዚ አይዲዮሎጂ እዚ እናተሃነፀ ዝመፀ አተሐሳስባ ነይርኒ እዛ አተሐሳስባ ዝን ድሕር ኮይነ ከዓ لينين انتاي قتيلو كروشيف انتاي قتيلو ماو انتاي قتيلو فالفوت انتاي قتيلو اذنا تمهاركو حنقولي نمقتال انا كما اذا امسل مالتي حنقولي نزت صره ديساو اتحساسبا زخيت سب مقتال حنقولي كم قبل غير وعبي ስለዚህ انا ዝቃለሶ ዝነበርኩ ኤርትራና ጻምሶ ጻና ኮሚኒስታው ስርዓት ክትከሊ ንሴዝ መሃር ነይረ ተጋዳላይ ከአዝበዝህ ነት ኮሙኒስት ስርዓት እዩ ከም ፖለቲካዊ ስርዓት ቁጠባ ሒዛ ዝኸይድ ነይሩ እዚ ከምዚ ኢሉ ከሎ ግን ኩሉ ተጋዳላይ ሓደ ዓይነት ብስለትን ሓደ ዓይነት ርእይቶ ነይርዎ ድዩ እንተልካን ኣብዚ ግዜ ዝሆይና ክሪኦ ከለኹ ላይ ምስ ብርክት ዝበሉ ተምሃሮ ናይ ዩኒቨርሲቲ ዝነበሩን ገለ ክዕዘቦም ከለኹ በቃ እቲ ዓላማ ብዛዕባ ናጽነት ምምጻእ ዘተኮረት ኮይና ትሕፀር ኮይኑ ይስማዓኒ ብስለት ሕፅረት ከም ዘሎ ኣብ ናይ ተጋዳላይ ግን
ምስናይ ተጋድላ ሓበሩ ተጋደልቲ ከነጣጥሮ ከለዎ ግን ኣብ ተጋዳላይ ህዝባዊ ግንባር ናይ ፖለቲካዊ ብስለት ሕፅረት ዝነበረ ገይረ የሪኦ ምክንያቱም ምስ ብዙሓት ካድረታት ናይ ፋሉል ኣኼባ ዝገበርናሉ ኣዝዮም በላሕቲ ሰባት ርኢ ነይረ እቲ ግዜ ኣዝዮም በቃ ትፈትዎም ኣብቲ ኣኼባታት ከምኡ ዓይነት መደፍትን ከምኡ ዓይነት ተንተንትን ሰባት ኣይትርእን ስለዚ ሕፅረት ዝነበረ ኮይኑ ይስማዓኒ ስለዚ ኣነ ኣብ ኤርትራ ዝፅበየ ዝነበርኩ ኮሙኒስት ስርዓት እዩ ተቐመጥና ተተኽለ ስርዓት እዚ ኣፍሪሎ ስለዚ ኣብ ጉቢ መገዲ ዝኸይድ ነይረ ማለት እዩ ብጀካ እቲ ናንፅነት ንምምፃእ ማለት እዩ ካልእ እቲ ንኢሳያስ ዝብል እያ ለካ ኣለኹ 75 ካብ 100 ኢለ ኣነ ይግምግም ንኢሳያስ ትሕቲ እግዚኣብሔር ኣሚንዎ ይኸይድ ስለ ዝነበረ ኩሉ ፍታሕ ካብ ኢሳያስ ክርከብ እዩ ምክንያቱ ኢሳያስ ኣብ ቅድሚ ኻና ሓለፍቲ ይፀርፍ በቲ ከዓ ይሰቕሎም ንቅድሚት እዮም ፀመሊሱ በይኑ ኮይኑ ዝብል 03 ከዓ ይስደደካ ብውሽጢ ውሽጢ በይኑ ኮይኑ ምኽኣሎም ሲኢኑ በርቲዖሞ ንሕና ከማኒ ሓገዝናዮም ትብል ሶ እቲ ንኢሳያስ ዝነበረ እምነት እውን ቀሊል ኣይኮነን ስለዚ ኢሳያስ ፍታሕ ከምፂ ይኽእል ዝብል እምነት ኣብ ልቡ ስለ ዝነበረ ተጋዳላይ ምስ መረሮ ዝወሰዶ ስጉምቲ Thank you too. My area Alhado, my area. اسمع دلخو حالا من شيء مرحبا اسمع مرحبا thank you Gasha thank you for everything okay لا حزب ግንባር ማለት ወናኒ ኢሳያስ ጅነሩ ብኩላ ከምዚ በልካስ 75% እሱ ዝገር ዝኣምንዮም ነይሮም right እሞ ካብ ኢሳያስ always ወናኒ ናቲ ኣውድብ ናቱ ያ ነይራ ማለት እዩ ካልኣይ ከዓ ሓተ ካደልሲ ሰሎሞን ወልደ ማርያም نحلا صراحة لا فني قتالن حنت ዝገብር ነበረ ዝቀትል ነበረ እዩ መንካዕ ኮነ ገለ ሕጅስ ሰሎሞን ወልደ ማርያም ከም ዝገስጋሲ ገለ ትረዲእኒ ትገልጾ ከለኻ ብኸመይ ኢኻ ትርእዮ ነድሓኖም ከዓ ብዙሕ ፐርሰናል እሹ ለካ ድዩ ምሰድሓኖም ወላ ታስ ማተይ ማለት ፐርሰናል እሹ ዘለካ ድዩ ከምዚ many times ነድሓኖም ብዙሕ ክስታይ ክገልጽ ሰኒዕካ thank you تردي كانت تغنك اوكي اتا ناي سليمان ولد مريم انا غسغاسيو على حرحري يقولكم اتا كب نعاي ممهرانه يزهونو تغادلتي بصنحتني علال ابتشعو زنورو مناسي كانوا ابتشعو زنورو نتكونتات كغلصو خلو نعاي دسنقول التاريخ يتزاريبه ديمقراطياوي غسغاسيو ننصر ديمقراطي زول قال يتزاربو even سرحون حلا صورة نيرو أي نبرن أي والكون أنا تحنت زقمت كلك كبر كبسة زوم سريع أديس نخبسة نخي وردو تطوي يبلو جواها يتطفئهم ناتبه له خلو أو ردوهم يعيله إذا أخا بس سياسة حف حمد نبرت مخانا يعلل أتكم بار إذا على ميته إن شاء الله بريها تلك تخون قال مثلا حنم personal issue على كادين أنا እንታይ ድሓኖም ፐርሰናል እሺ ዘራኸብ ነገር የብለይን ኣነ ግን ነዚ ገዛ ኸማን ክንፅረሉ ምንታን ማለት እዩ ነዚ ኣብዚ ገዛ ኮይኑ ዘሎ ሰብ ክንፅረሉን ኖ ኣድሓኖም ከምዚ ትብሎ ዘለኸ ኣይኮነን ዝብል ርእይቶ ዘለዎ ሰብ እንተደኣምፅዩ أنا حنت خميتي بزعد حنم تزاري بزرلهم في اللعبة تبع حنت خميتي تزاري بزرلهم أنا كزاري بايدلن تقوم مثل زي يقولوا نازي كمكت إلياز بالسبت ده هاليوجن بقى يغربني أنا النسون فيتني فيت سبعة حيز خمسة خلي يعني هذا سبت غيسولكم نيرنا أبنات أرون نجازيت نعاني يصير بيد بتحني كابتو دب كم سايت أي كون نزيز على ديمقراطية والديفيزي كابيساز خسابي لنا تعلينا مستي أبلات نايت ودب كابد جزمتون تراخيبنا مفتحيون تزاراريبنا أما ترشا بدقون فريسو عزيزة سنبت زربا نايت حانون بزح زربالو لا أمنت كابتي تصفاز ورزقك ناب ناي سودان قبائي مرجعتات قبر خلهم عبد الله تفاليلو تايد أخوين تساقم مستوحله
ደቂ ሰሃይትን ማሽራው ምላሽን ተዛራሪዮም ስዒሮም ንኢሉ ዝኮዝ በለ ይዝብለካ ዘሎ ኣባል ናይቲ ውድብ ዝፈልጦ እዩ ስለዚ ኣነ ምስኡ ቂ ፅልየ ብለይን ወላ እውን ክመፅእ ከለኹ ንኣሜሪካ ምስ ክልተ ሰባት በቃ يحمق يطبق دبنيره دحرون ايانا ايو مسو مقالس زفتو عركيو مسو خلو يتسوي ودفه زبال اوبريتور زنبره بتعمي زفتو نايا بيت مصور عركي زنبره مسو خلو اوبريتور يتسوي ازو ون زخونه ነገር مسو زتا اساسرن خويني يسمعني كيده تراخينا بقى تمخاخيرنا مسون ايتحمق نبرخا غوريلني بخمزينا تفلايلنا انا زارب زلخو مسولقينا يدحانوم استاساسري كوينن أنا زار زون خذ نبرة كلها تاتي لما اللي سألك هون تسفلل ثانك يو سمع الله خذ دقيقة مسلام قبل قراءة تحت نحواتنا أوكي خلينا نصلينا قال حدا قلت زر طبطب ولو أبريقا بيوايس نسخة حد حريقة أنت زي تجاجة بازيت مثلاً تمهراي وسمهار دينيرو I don't know يوردو له ግን ካብቶም ኣብ ሪጋ ተሰሪዖም ተመሊሶም ደለው ማለት ድሕሪኻ ቢዋይስ ኣብ ቶፕ 10 ደለኹም ድነግረኩም ደለኹ ቀይሕ ተላዒልኩም ዘሎ ቢዋይስ ድሓር ብድሕሪኡ ባዚት እንደን ኣዝማሪ ሰላም ደቂሮ ሁላኩም ሰላም መጀመሪያ ክብሮም ጣዕሙ መስክና ካፈቱ ክቡር ጋሻ نحراي انتاي انا خبل اتا حتونا هنا اتو ግን ጋይ አነ እንታይ በሐዋርሲ እትሕቶ ኩን ሓተት ከለና ሕፅር ትነብሎ ወላ ንክብሮ መቆደደሉ ወላ ንዓናውን ክንዶስ ሕፅር ዝበለስ መኻአሎ ነይሩት ሕፅር ሰመራይዝ ትንገብሮ it was the best guys ኩለና ስካብት ግዜ ክንጥቀም ንኽእል ካብ ሓደ ኮፍ ኢሉ ዝሓድር አነ ሓንቲ ክብሮም ክብርሓው ክልተ ለዋን ሰለስተ ነይረን ግን ደሓን ወላተን كحصلك بزح قد حجي سبي زاروبلن اذن يمان منكع زبهلاسي سب بزح زاروبلن سمع صاحجون عن طريق اسكان سلازنبر انت اعلام نيرو في اسكنا هافنت كلو علاماناتهم من انت اينيرو اساياس كاهن من تاي كاخي او مزيوم يمان زوم منكع زبهلو حنتي كالاي بقدم ايزاناي مستب زموتيوم زوم هكذا في زارو بلانيروم كم زيلكم دو كم زانس أنا غاب كبرو ما يسمعكم اليوم جن يماني تخلق الريش قد محجي مسأسنا انترفيو قبر خلو تقيسوا نيرو بزعبة زي غروب خط نقرنا دخل نهتوا الصخاون تقيس كانر كايلو من جن أنا يسمعكم عن نحرقوا بزعبة أنا يتا مستنتا مني السو ولا يمانو بجال باقيروم كم زقيروم قرية بلانيرو جن حيال جرس قاب فتينا رخرخ باقن عصرت شعات اللي قال بارتو مسيحو كرخوا اكزاكتلي قالكم بزعبا قرب تفد انت هون كمالتي ارتراديوم سدو نيروم سوتيو ولا شطو نيروم ندحر فقادنيا تهون كمالتي تانايتا مستبغداش بزح يزارو بلا نيروم نمنتايكم زتب نيركم قدملي بنيرو نحنا نفوت طيبنا نقل كم زي بال ترايك كبروم زي كونه تقيسواس يمانون كم زيلوا الى مالتي وابن الزهره بلان يرنا مالتي زين كبلكم قالوا كحزبكم ايدليني نراس على سيتكن كبزحلكم ايدليني تانكس جايز يا اوكي اتا حتى يمين انتايو حلفات يمناويان حلفات صقاماويان ابتي ناي ماركسيزم لينيزم يزولو توم حلفات صقاماويان زبحالو غزغسن سغونتن خينوم ግን መድረኻት ዘይሕሉ ኣቀዲሞም ከይዶም حق ካብቲ ሕብረተሰብ ይኸድሞ ኣክንደ ጥቕሞም ዕናዊ ይኸውን ይዝብል ጽሑፍ እቶም የማናውያን ዝብል ድማ ኣዝዮም ድሕራትን ዘይስልጥናትን መስፈናዊ ኣተሓሳስቦም ዝዓብለሎም ጸበብቲ ኣውራጃውያንን ትሕቲ ሃገራዊ ዝኾነ ስምዒታትን ዘለዎም ይዝብል እቲ የሚንን ጸገማውያን የማናውያን ማለት ከም ኣተሓሳስባ እዚዩ ስለዚ እቲ ኣብስቶ ናይ መንካ ዓሚቕቶ ናይ የሚን ንየሚን ዓንደርቲ ዝብሎም እቲ ኣብቲ ትምህርቲ ማለት እዩ ዓንደርቲ ጸበብቲ ንዓሚቕ ትሕዝቶኦም ካብ በዓል እንድኩር በዓል ኣቤቶ ዝበሃሉ ሰባት እዮም ነይሮም
ابو عند كركوا تلقيق نير خالص بيد نوح غزي بعل ودي ازي زبلك زلخو انا ابت غزي تزنبرو زعلولن اذا انبر ازنبركو هو ايكونن ስለዚህ እዚአን ነተን የሚን መንካዕ ዝበሃላ ነዚአን ከብርሁ ዝኽእሉ ግን እዞም ኣቀዲሞም ክንጠቕሶም ዝጸንሐና ዓበይቲ ሰባት ናይ ህዝባዊ ግንባር ንሶም እዮም ኣነ ከጋገካ ወይ ክጋገኻ ስለ ዘይደሊ ኣብዚኣ ሓፅራየ እቲ ናይ መስተ ናይ ሸቐጥ ናይ ህዝባዊ ግንባር ግዜ ዝህልኽ ነገር ኣይኮነን ምክንያቱ መሰረታዊ ጉዳይ ኣይኮነን ጥራይ ንሱ ካብኡን መሃሮ እንታዩ እቲ ውድብ ብቀደሙ ናይ ኮንትራባንዳ ኺኢላ ምዃኑ ንምንጻር ያና ክዛ ሓሽሽ ሸይጥ ነይሩ ክሳብ $40 ገብር ነይሩ ኣጽዋር ሸቅጥ ነይሩ መሰታት ንባዓል ስዑዲ ሽቅጥ ነይሩ በፋይለ በኢንገል በቢጠ ዝኹሉ ኣቱ ነይሩ ንውዝቡ ሙሉ ሱዳን ሸሪዓ መስተይ ፍቆዶኒ ዝኹሉ ስክታት ዘእትዎ ዝነበረ ንስዩ ንሱ ተታሓይዙውን ህዝባዊ ግንባር መሰረቱ ብፅፍርና እዩ ወላ ሓንቲ ዓለም ኣይሓገዘትና ዝብሉን ጌጋ እዩ እዚ ንኽደኖ ነበርና ናይ ሰልፊ በዓስ ናይ ኢራቅ ወታደራዊ ክዳውንቲ ዝመፅእ ዝነበረ ጠያይት ናይ ዓረብ ሙሉ ብሓገዝ ዝመፅእ ዝነበረ እዩ ልክዕ ከም ቪየትናም ዲና ተሓጊዝና ከይከውን ክእል ኣነ ይፈልጦን ኣብ ቪየትናም ዝነበረ ሓገዝ ንቪየትናማውያን ራሽያ ዝገበረቶ ይፈልጥ ነየ ቻይና ደይኮነት ንኢሳያስ ምህራቶ ሰበኳዩ ካብ ኩለን ሃገራት ዕራብ ተቐቢሉ ንኽልቲኡ ውድባት ሳልሳይናቱ ለትናይ ሰበ ውድብ ብማዕረብ መቃሪሑ ዝመቕሎም ዝነበረ ኣጽዋር ከይተረፈ ቀሚጠልካ ሞባት ሞዲፋይድ ባቶሎን ኣንቲ ታንክ ዝበሃል መድፍዕ ናይ ፍረንሳዩ 88 ሚሊ ዝበሃል ናይ ፈረንሳዩ 40 ሚሊ ዝበሃል ፀረ ነፋሪት ናይ ፈረንሳዩ ካብ ፓኪስታን ይመፅዩ ሕጂ ኢሳያስ ዓለም ፀላኢትካ እያ ንስኻ ብፅፍርኻ ኢኻ ትነብር ኢሉ ንህዝቢ ኤርትራ ምስ ዓለም ከበኣሶ ብቀደሙ ናይ ሓጎዙናን ብፅፍርና ኢና መፂናዮ እናተባሃለ ንህዝቢ ኤርትራ መታለልን መጨኮንን ኮይንዎ ዘሎ ካብቶም ቀንዲ መሳርሒታት እዮም ዘይንጹር ኣካይድኡ ዝተሓጎዘ ኣይነግር ዘይተሓጎዘ ኣይነግር ሽፍታ ኣካይዳ ስለ ዝኸይድ መሪሕነት ከይድዎ እሽቅጥ ነይሩ ሓመድ ሽቅጥ ይሰኹር ነይሮም ሓለፍትና ኣነ ኮኦፕሬተር ብለካ ኣለኹ ውስኪ ኣይሰትኻኒ ኢልካ ክምጉተኒ ዝኽእል ሰብ ይምፃእ ነግሮበይ ውስኪ ከምሰተኹ ውስኪ ሄድካ ተደኣካ የምፃእካ ንበለኒ ሃቲ ሰብ ኣነ ውስኪ ከም ዘምፃእኩ ነግሮ ሃኒከና የምፃእካ ንበለኒ ክነግሮ እየ ካበይ ከም ዘምፃእክዎ ሕጂስ እዚ ግን ዕላማና ዘቀይር ነገር ክኸውን ኣይክእል ገዚፍ ነገር ክኸውን ኣይክእልን እዩ ንሕና ጠፊእና ዘሎ ንሱ ይኮነን ጠፊእና ዘሎ መገዲ እዩ በቃ ተዓሚትና ኣለና ነዚ ስርዓት ብኸመይና ንገጥሞ ብኸመይና ንተኣኻኸብ ኣነ ግዜ ናብኡ ክህልኽ እየ ከማን ድሌተይ እዩ ባህገይ ካባይን ላዕሊ እኮ ኣቕሚጦሞ እዮም ነዚ እዚ እኮ እዚ መሪሕነት ናይ ህዝባዊ ግንባር እኮ ተፀየነ እዩ ተፀየነ ኣብ ውድብ ሕብረት ሃገራት ተሓቲት እንድዩ ሓሺሽ ሸጢኹም ተባሂሉ ቅድሚ ናፅነት ሸፋቱ ትብሉና ነርኩም ኩሉ ነገር ሽፍታ እንታይ ዘይገብር ድሕሪ ናፅነት ግን ሽምሰብ ጠቒስኩም ክሰሱና ኢልዎም እንዲ ዋ ስምዑን እንዶ ኮንትሮባንዳ ዳእሞ ካብ ካርሎስ ኮሜዳ ኤርትራ ኣትዩ እንታይ ክገብር መፅኡ እንታይ ይብፃሕና ካርሎስ ቴጋል እንታይ ይብፃሕና ንዓና ስለዚ እዚኣ ኸኣታ ናይ ሸቐጥ ብኸምዚ እንተተሓለፈት ይሓይሽ ምክንያቱ ካባይን ላዕሊ ዘብርህዎ ሰባት ኣለዉ ታንኪዩ ክቡር ጋሻና ኣባ ውስኽ ኣቢልካ ክሳብ ማዕረቕ እንደ ኣድላይነት ከነይርዎ እቲ ናይ ኮንትሮባንዶ ሲ ወዝት ማስ ማለት ኣድላይነት ነይርዎ ተኾይኑ ኣባ ቁሩብ እስከ እንድሕር ወይ ኣድላይነት ኣይነበሮን ወላ ሓንቲ ውፅኢት ኣይነበሮና ወይ ከዓ ንዓ ቁሩብ እስከ ተሓዝ ተቢልካ ንስፍሕ ንዝበለ ርዲት ትኽእሉ ብሕፅር ዝበለ ብጣዕሚ ኦኬ ኣገዳስነት ነይርዋ ኣይነበራን ትብል ሕቶ ብትክክል ንጹር ብንጹር ብጣዕሚ ኣገዳስነት ነይርዎ ብጣዕሚ ኣገዳስነት ነይርዎ ኮንትሮባንዳ ሸጥካ ንሓደ ገዚፍ ውድብ ኣንቀሳቕ ናብ ዓወት ከተብፅሖ ፕላን ምውፃእ ቀሊል ኣይኮነን ከቢድ እዩ እቲ ኣንፈቱ ምስሓት ግን
إيتي ملو بملو نتي جنبار أكن زجلجل نتوم حلفتون أبجزيف بالشونا كم زاتو إشياس مسارح تقيم اللي يتشغل إزاي زبزلوا أنا دفن زي تجبرون السو جاء قبل أيكون كون زلزلوا بو مجدي جن بو مجدي جن بزرع دب أختيله مخنياتو ناي 85 شديشاني مثلني ناي مرة مقصة أساب تودب كل بوليتيكات حساء نبرد نبرات فلاليو نقول عنو سوتين مسوى سلطان تفلالينا كومبليتلي تفلالينا السو زمصو مزس تنقدي زمصوي مغنياتو تنكفل سراوتات ناي بعلن نقادو تنبرقيدات ناي بعلن نقادو خوينان تقواتا صرين اللو ديالو ناي تفلت نخا هك اي حنس اللي منكو ورد جميرو سبب كرعيدو زبات سعري ندابلعت نحري سخاطي بويسكي تسطخين كم زقواتا صركازي هالو داسيت اني خلخا مالتي نخمزي دما بتا حدا سايدو جزيف عنوات ابتو دبا ختي لي زبزلو